እዚ ንዕዘቦ ዘለና ታባታት ታሪኽ ተሰኪሙ ኣሎ። እዞም ንዕዘቦም ዘለና ተጋደልቲ እውን ኣብዚ ቦታ ዛንታ ኣለዎም። ዛንታ ገድልን ፍሉይ ፍጻመን። ሎሚ ድሕሪ 44 ዓመት ናብቲ ቦታ ተመሊሶም ተዘክሮኦም ከሐድሱ ይጓዓዙ ኣለዉ። ንሕና እውን ዘጋጠመ ፍጻመ ክንስንድ ማዕረ ማዕሪኦም ናብቲ ቦታ ተጓዒዝና ኣለና። ጉዕዞ ንጎቦታት ዓዲ ረጊድ። ጎቦታት ዓዲ ረጊድ ድማ ዛንትኦም ክንስንድ ምምጻእና ናፊቖም ዝጸንሑ እንክመስሉ ብቐጠልያ ተሰሊሞም ብደመናታት ዓጂቦም እዮም ተቐቢሎምና። ዝዓበየሉ ከባቢ ህዝባዊ ሓይልታት ብብዝሒ ዝንቀሳቐስሉ ቦታ ብምንባሩ፣ ገና ካብ ቁልዕነቱ ተጋዳላይ ንምዃን ባህጊ ኣሕዲሩሉ እዩ። ኣብቲ ምስ ህዝባዊ ሓይልታት ክጽንበረሉ ዝፈተነ ግዜ እውን ዕድሚኡ ገና ንእሽተይ ብምንባሩ ብዙሕ ግዜ ክምለስ ተገዲዱ እዩ። ንሱ ግና ሕልሙ ተጋዳላይ ኮንካ ንስለ ህዝቢ ምቅላስ ዝብል ስለ ዝነበረ፣ ኣብ 1974 ናብ መሳርዕ ህዝባዊ ግንባር ተሰለፈ። ሓደ እዋን ኣብ ናይ ገድሊ ህይወቱ ኣብዚ ቦታ ብጸላኢ መይቱ ተባሂሉ ዝነበረ እሞ፣ ካብ ኣፍ ሞት ተመሊሱ ናጽነት ክርእን ታሪኹ ብኣካል ከዘንቱን ዝበቕዐ ገዲም ተጋዳላይ እዩ። ተጋዳላይ ክፍላይ ገብረስላሴ ማንጁስ። ኣሰላልፋይ 74 መጨረሽታ ኣብቲ መወዳእታ ኮይኑ፣ ብዛዕባ ገድሊ ሽኡ፣ ብዛዕባ ጸላኢ ብዙሕ ፍልጠት ኣይነበረናን። ግን ናይ ኣምሓራ ገለስ ብመጠኑ ፍልጠት ነይሩና እዩ። ኣምሓራ ቀትሉ ምዃኖም፣ ህዝቢ ጋፍዑ ምዃኖም፣ እቲ ተጋደልቲ ዕጥቂ ገይሮም ባሕሪ ክንወልድ ከለና ንሪኦም፣ ዋላ ኣብዚ ዓዲ እውን ኣትዉ ነይሮም። ምስ ከምዚ ሕጂ እቲ ናይ ምግዳል ዝያዳ ኣብቲ ሓንጎልናስ ኩሉ ገዲፍካ፣ ዋላ ትምህርቲ ንመሃር ነርና፣ ሽኡ ንኣሽቱ ንመሃር ነርና፣ ግን ናይ ትምህርቲ ነገር ገለ እንዳጸላእናዮ፣ እንዳጸላእናዮ ንኽንጋደል ሽኡ ንኢስኩም ኢሎም ሓንሳእ መልሱኻ፣ ሓንሳእ ክስታይ፣ ግን ኣጋጣሚ ብርእሲ ዓዲ ጌርና ምስ ከድና፣ እዚኦም ደኣ ደቂ እዚ ከባቢ ምዃንና ምስ ፈለጡ፣ ዋላ ሓንቲ እዚኦም ባሕርን ዓድን እንዳሉ ዝዓበዩ እዮም፣ ዋላ ሓንቲ እንታይ ጸገም ኣለዎም፣ ውሰድዎም ደኣ ኢሎም ሽኡ ተቐቢሎም። ተጋዳላይ ክፍላይ ሕልሙ ሰሚሩሉ ኣብ መሳርዕ ህዝባዊ ግንባር ምስ ተሰለፈ፣ ሃገሩ ካብ ኣፍ ዓመጽቲ ሓራ ንምውጻእ ኣብ ጎኒ ብጾቱ ኮይኑ ክቃለስ እንተኾይኑ፣ ግቡእ ታዕሊም ክወስድ ናብ ሳሕል ክኸይድ ግድነት ነበረ። ክሳብ ሳሕል ዝበጽሕ ድማ ከቢድ ብድሆ ሓለፈ። ድሮ ንስለ ህዝቢ ምድካምን ምብጃውን ምስ ብጾቱ ኣሃዱ ኢሉ ጀመሮ። ተጋዳላይ ክፍላይ ብረት ሒዙ ኣንጻር ጸላእቱ ዝዓጥቀላ ዕለት ይህንጠያ ብምንባሩ፣ ምስ ዕድሚኡ ዘይዳረግ ፈተነታት ክሓልፍ ኣየሸገሮን። ሌልና ተባሂልና ካብ ኣስመራ ዝመጹ፣ ካብ ኩሉ ሽኡ መዓት ህዝቢ ዝወርድ ነይሩ። ኣብ ባሕሪ ባራ ምስ ተባህለልና ንሳሕል ከድና። ሳሕል ክንወርድ ከለና ሕጂ ብድርባቦ ዝበሃል ቦታ ኣዝዩ ኣጻምእን ሕጻን ካምሲንን ዘለዎ ቦታ እዩ። ኣብዚ ምስቲ ዕድሜና ክትሪኦ ከለኻ ፈጺምካ ክኸየድ ዘይክእል እዩ። ግን እቲ ናይ ምግዳል መንፈስ ኣብ ነብስና ስለ ዝነበረ ፈጺምና ናይ እንታይ ሽሙ ይነበረና፣ ናይ ምምላስ ወይ ናይ ጽላኣት ገለ ኣይነበረን። ጥራይ ከመይ ጌርካ ብረት ትሕዝ፣ ኣብቲ ዝብጻሕ ቦታ በጺሕካ ኣብ ጸላኢ ብረት ሒዝካ ክትዋጋእ፣ እሱ ጥራይ እቲ ሕልምኻ። ኣነ ሕጂ ዝከረኒ ሽኡ ዕድሜና ንኣሽቱ ስለ ዝኾንና ኣብ ገመል ተሰቐል ኢሎምኒ። ኣነ ብገመል ሳሕል ወሪደ ክበሃል ኢለ ኣይስቀልን ኢለ ኣብየ። ፎፎው እንዳልኩ ብሌቓት ኣቲና። ኣብ ብሌቓት ምስ ኣተና ሕጂ ዓበይቲ በይኖም ፍለዩ፣ ንኣሽቱ ኢሎም ፊተውራሪ ኢሎም ንበይንና ኣውፂኦምና። ፊተውራሪ ንበይንና ንዕለም ኔርና፣ እቶም ዓበይቲ ከዓ በይኖም። ሕጂ ንሕና ንኣሽቱ ስለ ዝኾንና ዳርጋ ነዊሕ ኢና ጌርና ኣብቲ ታዕሊም። ኣብ ሓይልታት ክንምደብ ድልየትና እዩ ነይሩ፣ ግን እቲ ውድብ ባዕሉ ንዕድሚኦም ንኣሽቱ ስለ ዝበለ ዳርጋ 9 ወርሒ ገለ ኸውን ኣብ ታዕሊም ጌርና። ድሕሪኡ ባዕልና ዋ ክንበልዕ ዲና ደኣ መጺና ኣብዚ፣ ክንጋደል ዘይኮናን መጺና ኢልና ዕግርግር ጌርና። ዋላ መግቢ እውን ካብቲ ናይቶም ዓበይቲ ምስቶም ናይ ንኣሽቱ ዝሓሸ ኣመጋግባ እቲ ውድብሲ ምስቲ ዕድሜና ሪኡ ደሓን ኢና ኔርና መነባብሮና ክብል ይኽእል እየ። ግን እዚስ ኣቃባጢሮም ኣብዚስ ንዓና ኮፍ ከብሉና ገለ ኢልና ንሕና ነቲ ምግቢ ከማን ንሕሰመሉ እዋን ነይሩ። ሽኡ ኢሳያስ መጺኡ ኣኼባ ገይሩ እንታይ ኮንኩም እዮም ተዕገርግሩ ኢሉና። ንሕና ክንጋደል ኢና መጺና። ክንጋደል መጺና ክንበልዕ ኣይመጻናን። ድሕሪኡ ሕጂ ከምኡ ቤት ትምህርቲ ሰውራ እውን ክጅመር እዩ። ንስኹም ከኣ ንኣሽቱ ስለ ዝኾንኩም ብኣና ክጅምር እዩ ቤት ትምህርቲ ሰውራ ተባሂሉ ንሕና ኣይንመሃር ወይ ከዓ ዓድና ስደዱና ገለ መለ ኢልና ሽኡ። ደሓን በሉ። እንተኾነ እስኹም ንኣሽቱ ኢኹም ዘለኹም፣ ዓቕሚ የብልኩምን፣ ጎቦታት ክትድይቡ ኣይትኽእሉን ኢኹም፣ ብሬን ተሰኪምኩም ክትከዱ ኣይትኽእሉን ኢኹም፣ ገለ መለ ምሰለ ዓቕምና ንሰርሕ፣ ዋላ ጥይት ነቀባብል ምሰልናዮም። ድሕሪኡ ተመዲብና፣ ኣነ ኣብዚ ቦጦሎኒ 2 ኣብዚ ከበሳ ካርነሽም በጺሕና ማለት እዩ። ታዕሊም ተወዲኡ ተጋዳላይ ክፍላይ ድማ ንራህዋ ህዝቡ ክንዲ ዝመረረ ይምረር ዋላ እውን ንመስዋእቲ ድልው ኾነ። ዕጥቁ ዓጢቑ ብረቱ ዓትዒቱ ኣንጻር ጸላእቱ ደው በለ። ኣብ ኲናት ጽምኢ፣ ጥሜት፣ ዕርቃን፣ መውጋእቲ፣ ብዓቢኡ ድማ መስዋእቲ ኣሎ። ተጋዳላይ ክፍላይ ግና ኩሉ ድሕሪ ህዝብን ሃገርን ምዃኑ ስለ ዝኣመነ ነዚ ኩሉ ክፍጽም ድልው ነይሩ። ኮይኑ ግና ፈላሚት መውጋእቱ ኣብ ኤርትራ ዘይኮነ ኣሃዱኡ ነቲ ኣብ እንትጨው ዓሪዱ ዝነበረ ሓይሊ ጸላኢ ክድምስስ ትእዛዝ ምስ ተዋህባ ክፍላይን ብጾቱን ብዘይ ወዓል ሕደር እዮም ነቲ ስርሒት ኣብ ሰዓታት ፈጺሞሞ። ኣብቲ ውግእ እዛ ቦጦሎኒ ገለ ካብ ኣባላታ ሰዊኣ እያ። እንትጨው ኣብዚ ሓንቲ ሓይሊ፣ ሓይሊ ውጩ፣ እንታይ ትብሎ፣ እንትጨው ከይዳ። ሕጂ እንትጨው ቦጦሎኒ 4 እያ ነይራ። ኣብ ትግራይ እዩ፣ ኢትዮጵያ ኣብ ትግራይ ኮይኑ፣ ካብዚ ከይድና ብጎሮስርናይ፣ ዕዳጋ ረቡዕ፣ ዕዳጋ ሓሙስ ዝበሃል ዓድታት ኣሎ። ንዕኡ ረጊጽና እታ እንትጨው ትበሃል ቦታ። ሕጂ ቦጦሎኒ 4ን 5ን ዞባ ደቡብ ስለ ዝነበራ ነቲ ቦታ ጽቡቅ ገይረን እየን ዝፈልጥኦ። ንሕና ሕጂ ከም ተወሳኺ ምስአን ተሳቲፍና። እታ ዝነበረት ኲናት እውን ሓጻር እያ ነይራ። እታ ከተማ ተቖጻጺርና፣ ኣብኡ ሓዲርና፣ ኣራፊድና፣ ንግሆ ወጺና። ናይ ሰዓትን ፈረቓን 2 ሰዓት እንተወሰደት እታ ኲናት። ኣብቲ ቦታ እቲ ሕጂ እቲ ኲናት ኣብኡ እውን ሰብ ከፊልና ኢና። ንኣብነት ሽም ባሕሪ ዝበሃል ወዲ ጋንታና ነይሩ፣ ኣብኣ ተሰዊኡ። ወዲ ኣስራት ዝብልዎ ተወጊኡ ንዓላ ክኸይድ ከሎ ንሕክምና ኣብ መገዲ ተሰዊኡ፣ ካብቶም ናህና ማለት እዩ፣ ካብቲ ሓይልና። ነዚ ጌርና መውጋእቲ ገለ ብዙሕ ኣይነበረን፣ ብዙሕ ዝጎደለና ኣይነበረን። ብጽቡቕ ደምዲምና ተመሊስና። ኣነ ኣብኣ ንእሽተይ እስኮጆ ትወግኣኒ፣ ብእግርና ኢና ነጀው መጺና፣ ስጋብ ደቀምሓረ እንዳሓዘትኒ ስለ ዝመጸታ እግረይ፣ ደሓር ካብታ ጋንታ ወይ ካብታ ሓይሊ ተሪፈ ንዓላ ወሪደ፣ ኣብ ዓላ ተሓኪመ፣ ንቦታይ መጽየ ማለት እዩ። ነፍሲ ወከፍ ስድሪ መሬት ኤርትራ ታሪኽ ዝሓቆፈ እዩ። ነፍሲ ወከፍ ደቂቕ ጉዕዞ ገድሊ ተጋዳላይ ድማ ብታሪኽ ዝዘቕበበ እዩ። ተኣምራታዊ ኣጋጣሚ ተጋዳላይ ክፍላይ እምበኣር ኣብዚ እዩ ኣጋጢሙ። ድሕሪ ናይ ኣዋርሕ ምምላስ ካብ ኲናት እንትጨው ኣብ ከባቢ ዓዲ ረጊት ዘጋጠሞ ፍሉይ ፍጻመ። ኣሃዱኡ ቦጦሎኒ 2 ኣብ ከባቢ ዓዲ ረጊት ዓሪዳትሉ ኣብ ዝነበረት እዋን፣ ዋላ እኳ ንምንቅስቓሳት ጸላኢ እኹል ቅድመ መጽናዕቲ እናካየዱ ይከታተልዎ እንተነበሩ፣ እቲ ብኻሕሳይ ዝበሃል ዝምራሕ ዝነበረ ኣሃዱ ኮማንዶ ጸላኢ ግን ኣብ ዛግር ተመሲሐ ኣብ ናቕፋ ክድረር እየ ኢሉ እናፈከረ፣ ሕዳር 1976 ኣብ ልዕሊ ኣብዚ ንዕዘቦ ዘለና ቦታ ዓሪዳ ዝነበረት ኣሃዱ ክፍላይ ማንጁስ ብቢንቶታት ማይ በለሳ ሰሊኹ ሃንደበታዊ መጥቃዕቲ ከፈተ። ክወፍራ ምዃነን ተፈሊጡ እዩ ነይሩ። ለይቲ ኣብኣ ሓዲርና ኣምሲና ንመጽእ፣ ከይተረኣና ኸኣ ንወጽእ። ኣብዛ ተሃረምናላ ግን ድሕሪ ሰሙን ኣብኡ ምልላስና ጸላኢ ክወፍር ኣይተሓስበን። ብዝኾነ ንሕና ዓዲ ሻኻ ኢና ነርና ኣብዚ ዓዲ እዚኣ። ኣብዚ ዓዲ እዚኣ ኢና ነርና። ካብዚ እታ ሓንቲ ጋንታ በዓል በረኸት ወዲ ረቢ ዝነበርዋ ኣብዚኣ ናይ እብር ጋንታ ነይራ። እዛ ጋንታ እዚኣ ሕጂ ነታ ኩነታት እቲኣስ እሳ እያ ጠቒማታ። ነዚኣ ሓለዋ ስለ ዝነበረ፣ ጸላኢ ክመጽእ ገምጋም ስለ ዝነበረ፣ በዚ ቢንቶ መጺኡ ኣብዚ ጉድጓድ እዚ ስለ ዝወጸ፣ ካብዚ እሳተ ኳሕኳሕ ምስ ኣበለት፣ ንሕና ሕጂ ኣርክብ ኣርክብ ኮይኑ፣ በዚ ኩናና እዚ ጎቦ እዚ ብኡ ጌርና ከምዚ ኢልና መጺና ኣብቲ ቦታ ዓሪድና። ካብዚ ጸላኢ ነዛ ታባ እዚኣ ሒዝዋ ነይሩ። ነዚኣ ቅድሜና ዘላ። ካብዚኣ ከምዚኣ ኢሉ ወሪዱ፣ ሕጂ ኣነ ኣብቲ ትሪኦ ዘለኻ እዚ ጎልጎል ኣብኡ ምስ ካልኣየይ ካብታ መስርዕ ፍልይ ኢልና በይንና ውጽእ ምስ በልና፣ እቲ መራሕ ጋንታና መን ነይሩ? ይትባረኽ ወዲ ከንቲባ ነይሩ። ሕጂ ገሊኹም ባ በዚኣ ውጽእ ይበሉ ረኣዩ ምስ በለና፣ ኣብኡ ከለና ምልስ ኢልና ምስ ካልኣይ መሓመድ ድብሎ፣ ምስ መሓመድ ኣብኣ ምስ ወጻእና፣ ሕጂ መሓመድ ርእሱ ይህረም፣ ኣነ እውን በዚኣ ጨፈፍ ኣቢልሃ እንትኸይድ መሓመድ ኣብኣ ስዋእ። ሕጂ ንዓይ ክሕክመኒ ኢለ መሓመድ፣ መሓመድ፣ መሓመድ እብሎ ተዘዝ ኢልኒ ርእሰይ። ኣይሰምዓንን። ደሓር ከምዚ ኢለ ምስ ረኣኽዎ በፍንጩን ብኣፉን ደም መጺኡ ዋላ ሓንቲ ተሰዊኡ። ሕጂ እታ መስርዕ ካባይ ውርድ ኢላ ስለ ዝነበረት፣ ኣነ ሰብ ካብኡ ካብ ነጉዖም ክነግር ዝኸይድ ኢለ ነታ ብረት ኣጸግዕ ኣቢለ ንዑ ጎቲተ ንኸውርዶ እንዳሓሰብኩ መጺኡ ኣምሓራይ በቃ ቁም ኢልኒ። ሕሪ ደው ኢለ ኣነ ተሪኣኽዎ፣ እዚ ከባቢ ኩሉ እታ መስርዕ ኣብኡ የላን። እዚ ከባቢ ኸኣ ኣምሓራ በቃ ንኹሉ ወረር ወረር ቀጠልያ ክዳን ጥራይ መሊኡ። ኣነ ሕጂ ካብ ኢደይ ዝህብ ስጋብ ዝወድቕ ክኸይድ ኣለኒ ኢለ ብረተይ ሒዘ ኣንጠልጢለ ንዕኡ ኣገዲፈዮ ክኸይድ ከለኹ እዛ እግረይ ትህረም። ምስ ተሃርመት ቀዳማይ መጺኡ ነዛ ብረት ሒዝዋ ኸይድ። ድሕሪኡ ኣነ ኣብ ክፉፈይ ቦምባ ቻይና ነይራሃኒ። ኦሮማይ ኣብቲ ቦታትስ ክወጽእ ኢለ ኣይተጸበኽዎን። ምኽንያቱ ጸላኢ ዳርጋ ተቋጻጺርዎ ንኹሉ ቦታታት፣ እታ መስርዕና እውን ስሒባ ንገረሚ ገጻ ከይዳ። ሕጂ ኦሮማይ ናይ ሞት ጥራይ እያ። ኣነ ግን ለኪመ ክኸይድ ኣለኒ ኢለ ነዛ ቻይና ከምዚኣ ገይረ ፍትሕ እንዳበልኩዋ ከለኹ ነዛ ቡምባ ምጽእ ኢሉ በዛ ክዳነይ ሕዝ ኣቢሉኒ። ሕጂ እዚ ኩሉ ነብሰይ ደም ተጸይቑ ስለ ዝነበረ እሶም እንደገና እውን ይልህልሁ እዮም ነይሮም ጎዩ። ናይ ምማተይ ገለስ ብዙሕ ክስታይ ኣይገበሩን። ሕጂ እቲ ሓደ ኣዳጉሞ ኢልዎ፣ ሞተዋል እኮ ኢልዎ። ድሕሪኣ ነታ ክፉፍ ጥራይ ፈቲሖም፣ ነታ ነጸላ ኣብዚኣ ገዲፎም፣ ነታ ክፉፈይ ሒዞማ ከይዶም። ፈጣሪ ኣለኻ ዝበሎ ተጋዳላይ ክፍላይ፣ ወተሃደራት ጸላኢ መይቱ እዩ ኢሎም ነጢሮሞ ኣብ ቅድሚኡ ዓሪዶም ውግኦም ቀጸሉ። ንሱ ግና ገጹ ናብ መሬት ደፊኡ ኣብ ማእከል ጸላኢ ከም ዝሞተ ወዲቑ በጥ በለ። እታ ኣብ ብርኩ ኣትያቶ ዝነበረት ጥይት ድማ ከቢድ ቃንዛ ኣስዓበትሉ። እዚ ምስቲ ኣሃዱ ህዝባዊ ግንባር ናብ ጸላኢ ዝትኩሶ ከም ማይ ኣብ የማነ ጸጋሙ ዝዘንብ ዝነበረ ተኹሲ ጠያይቲ ተወሲኽዎ፣ መሬት ንተጋዳላይ ክፍላይ ማንጁስ ከም ዕንቁ ጸበበቶ። ሕጂ ዶ ጥይት ትረኽበኒ ደሓር እናበለ ድማ ንሞት ብሃንቀውታ ተጸበያ። እንታይ እየ ገይረ? ዓይነይ ከይርእዩኒ ጥራይ ልበይ ኣጥፋእኩን። እቲ ማህረምቲሲ፣ ህይወተይ ምሉእ ምሉእ እየ ዝቆጻጸር ነይረ። ሕጂ ምስ ተሃረምኩ ኣብ ምድሪ ርእሰይ ከምዚኣ ገይረ ምስ ደፈንኳ ዓይነይ ኣይረኣኹዎምን። ምኽንያቱ ዓይኒ ሰምሰም ገለመለ ክትብል ስለ ትኽእል ከምኣ ጥራይ ኢለ ሕጂ ናብዚ ኣቕንዑኒ ጥራይ እየ ዝቐንዕ ነይረ። ሞተዋል እኳ ምሰሎ ሕጂ ዋላ ገዲፎምኒ ከም ዝኸዱስ ተረዲእኒ። ሕጂ ኣብኣ ምስ ወደቅኩ ሙሉእ መዓልቲ እቲ ኲናት ውዒሉ። ምስ ወዓለ በዚ ገረሚ ዝነበሩ እውን ኣነ እዚ ጸጣሕ ጎልጎል፣ እዚ ጸጣሕ ልቢ ሂቡ ዘሎ፣ እሶም ኣብቲ ኮይኖም እትኩስዎ ዝነበሩ ጥይት ንዓይ ክቐትለኒ ይከኣለን እምበር፣ ዋእ፣ ንዓይ ትኸውን ጥይት ስኢኖም። እንታይ ኮይና ካብዚ ኩሉ፣ ኣብዚ እግረይ፣ ኣብዚ ርእሰይ ኩሉ እዩ ዝወድቕ። ግን መዓልቲ ስለ ዘይኣኸለት መቸም፣ እንተ በታ ቀዳመይቲ ተሃረምኳ ወይ ከኣ በቲ ዳሕራይ ዝነበረ ካብ ናይ ብጾትና እትኮስ ዝነበረ ጥይት እውን ክሃርመኒ ኣይከኣለን። ብዝኾነ ንጽባሒቱ ኣብኡ ምስ ሓደርኩ ማይ ጽምእን ጥሜትን ከማን ነይሩና ኣይቆረስናን ሽዑ ንግሆ እዩ ነይሩ። ኣነ ተሃረምኩሉ ሕጂ ከባቢ ሰዓት 10 9 ኣቢሉ እዩ። ኣብኣ ምስ ወደቅኩ ውዒለ ኣምሓራ ከኣኒ ኣብታ ጥቓና እዮም በቃ ኮፍ ኢሎም እዮም ውዒሎም። ገሊኦም እንዳተተኾሱ ኣብቲ በሪኽሲ፣ ገሊኦም ከኣኒ ኣብቲ ከምዚ ዕሙቕ ዝበለ ቦታ ኮፍ ኢሎም እዮም ውዒሎም። ኣነ ሕጂ ከይርእዩኒ ጽቡቕ ገይረ እየ ዝቆጻጸሮም። ሕጂ ዓይነይ ሰም ኣቢለ ጥራይ ከምዚኣ ኢለ ርእዮም። ኣብኣ ሙሉእ መዓልቲ ውዒለ፣ እሶም እውን ኣብኣ ውዒሎም። ናይ ምሸት ሰዓት 6 ክኸውን ሕጂ ከይደን ተመሊሰን ሃዲመን። ማለትሲ በዚ ምስ በርትዕወን እቲ ካሕሳይ እውን ኣብዚ ስለ ዝተቐትለ መራሒ እውን ስለ ዘይብሎም ሃዲመን ንተኮር ገጸን ንእምባደርሆ ተመሊሰን ማለት እዩ። ለይትስ ዛሕልን ገለን ማይ ጽምእን ነይሩ። ሕዳር ስለ ዝነበረ ሕጂ ዋላ ነዚ ሒሖ ትበልዖ ገለመለ ፈጺሙ ክጠቕመኒ ኣይከኣለን። ምኽንያቱ ደሪቑ እዩ ነይሩ። ስለዚ ኣብዚ ኣነ ሕጂ እንታይ ስክፍታ ነይሩኒ ከማን፣ ድሕሪኡ ምስ ኣርፈደ ብፍላይ ሰዓት 9 ገለ ምስ ኮነ፣ እዚ ቦታ ኩሉ ሃዲሙ እዩ ዝገባር፣ ገለ መለ ኩሉ ወፂኡ ስለ ዝነበረ፣ ነዛ ህይወተይሲ ብምንታይ ክጥፍኣ እየ? ሰብ የለ፣ ገለ የለ። እንደገና እንታይ ደኣ እዚ ተቋጻጺሮ ንኦሲ ከይዶም እዮም ጥራይ ዝብል ክስታይ ነይሩኒ። ብዝኾነ ግን ምስ ረፈደ ሰዓት 9 ክኸውን ምስ መጹኒ፣ ተሰኪሞም ምስ ኣውጽኡኒ፣ ሰብ ከም ዘሎ ፈሊጠ፣ በቃ ድሕሪኡ ሕክምና ገይረ ማለት እዩ። እታ ንጽባሒቱ ስውኣታ ከተውጽእ ናብቲ ቦታ ዝተመልሰት ኣሃዱ፣ ዝተሰውኡ እምበር ብህይወት ሰብ ክጸንሓ ኣይተጸበየትን። እታ ክፍላይን ካልኦት ብጾቱን ኣብ ማእከል ጸላኢ ዝተረፍዋ ጋንታ ድማ ተሰዊኦም እዮም ኣብ ዝብል መደምደምታ በጽሐት። ክፍላይ ብህይወት ምስ ጸንሐ ግን ኣዝዩ ዘገርም ዛንታ ኮነ። ካብ ማእከል ጸላኢ ብህይወት ምውጽኡ እውን ንመላእ ኣባላት እዛ ኣሃዱ ከየደንጸወ ኣይተረፈን። ኣራፊዶም ልክዕ ከምቲ ሰዓት ተሃረምኩሉ እዩ ዳርጋ መጺኦም ነቲ ቦታ ክድህስዎ ምስ መጹ ኣነ ኣብኣ ወዲቐ ጸኒሐዮም። ነቲ መሓመድ ኣብዚ ኣሎ ኢሎም ንዕኡ ናብኡ ከም ዘሎ ይፈልጡን እዮም ነይሮም። ኣርእየዮም ኣልዒሎም ሽኡ ኣብኣ ቀቢሮሞ። ወዲ በርሀ ዝብልዎ እውን ወዲ መስርዕና ክወጹ ከለዉ ተሃሪሙ መጺኦም ለይቲ ንዕኡ ሕጂ ብውግኡ ከሎ ሪኦሞ እዮም ከይዶም። ግን ከልዕልዎ ስለ ዘይከኣሉ ጸላኢ ስለ ኣትይዎም ዝነበረ ገዲፎሞ ከይዶም። ኣብቲ ተወጋእናሉ ሰዓት 4 ኸውን ክልተ ነይሮም ኣብ ጥቕኡ ተጸጊዖም ኣዳጊሞሞ። ቲፋኖስ ዝብልዎ እውን ካብኡ ምስ ወጹ ኣብቲ ናይ ገረሚ ጥቓ ገረሚ ቲፋኖስ ወዲ ተኸስተ ወዲ መስርዕና ከኣኒ ኣብኣ ተሰዊኡ። ዓንዲ ማርያም ሽሙ ከኣ ወዲ ወልደኪኤል መዓናጡ ተባታቲኹ ከብዱ ሓቒፉ ካብኣ ይወጽእ ማለት እዩ። ስለዚ ንዓይ ካብዚኣ ምስ ኣውፅኡኒ ንገረሚ እትዮምኒ። ኣብ ገረሚ ቀዳማይ ረድኤት ገይሮምለይ ሽኡ። ክፍላይ ኣነ ኣብታ ግዜ እቲኣ ምስቶም ስዉኣት ጥራይ ግሚተዮ። ንሕና ከማን ተመሊስና ኣይቀበርናዮምን። እቲኦም 21 ትበሃል ጎንና ዝነበረት እሳ መፅያ ነታ ሽሙ ቀቢራቶም። ንሕና ንገዛእ ርእስናስ ገሪሙና እዩ ናይ ብሓቂ። ከም ሰብሲ ብህይወቱ ጸኒሑስ በስ ምስቶም ዝሞቱ ጥራይ መሲሉና ነይሩ። ዋላ ብህይወቱ ጸኒሑ ኢልናስ ኣይገመትና ነርና። ግን ብዕድል ናይ እግዚኣብሔር ረኺቧ እታ ህይወት። እቲ ብኮነሬል ካሕሳይ ተመሪሑ ብትምክሕቲ ዝመጸ ኮማንዲስ ሰራዊት ጸላኢ ድማ ብሞት መራሒኡ ተሳዕረ። መንጎ ዓዲ ረጊድ፣ መንጎ ዓዲ ኣንጎዳ፣ ኣርበጂ ክትኮስ ዝጥዕም ነጎዳ። ካሕሳይ እንተመጸ ኮማንዲስ ኣምሪሑ ኣብ ኳዜን ይተርፍ፣ ርእሱ ተቐሊዑ ዝብል ዜማ እውን ተዜመሉ። ብድሕሪ እዚ መዓልቱ ዘይኣኸለት ተጋዳላይ ክፍላይ ማንጁስን ነቲ ኲናት ንምብርዓን ዝተወግኡ ካልኦት ብጾቱን ሕክምናዊ ረድኤት ንምርካብ ብቐጥታ ናብ ኳንደባ ተወስዱ። እታ ኣብ ዓይኒ ብርኩ ዝኣተወት ጥይት ግን ንዕጽምቱ ጥራይ በሲዓ ኣይሓለፈትን። ንታሕተዋይ እግሩ ዝዝርጋሕ መትኒ ደም ስለ ዝተንከፈት፣ ኣብ ግዜኡ ድማ ቅልጡፍ ሕክምናዊ ረድኤት ክረክብ ብዘይምኽኣሉን የማነይቲ እግሩ ካብ ስራሕ ወጻኢ ኮይና ካብ ማእከላይ ክፋል ሰለፉ ክትቁረጽ ግድነት ኮነ። እታ ቁስሊ ንእሽቶ እያ ትመስል ነይራ፣ ግን ጋንግሪን ገይሩ ስለ ዝነበረ፣ ግዜ ወሲደ ኸኣ ስለ ዝኾንኩ፣ እቲ ናይ ሕክምና ናብ ምቑራጽ በጺሓ ማለት እዩ። እንጃ ካብዚኣ ተሰኪሞም ንኳንደባ ወሲዶምና፣ ካብ ከንደባ ፍልፍል፣ ኣብ ፍልፍል ትቑረጽ ማለት እዩ እግሪ። መሽሚሻ በጠቕጠቕ ስለ ዝበለት ተቖሪጻ። ብድሕሪ እዚ ተጋዳላይ ክፍላይ ማንጁስ የማነይቲ እግሩ ምስ ተቖርጸት፣ ማዕረ ብጾቱ ኣብ ቅድመ ግንባር ክስለፍ ዝከኣል ኣይነበረን። ናብ መደበር ስንኩላን ክኸይድ ድማ ግድነት ኮነ። ተጋዳላይ ክፍላይ ግን ብሰንኪ መውጋእቱ ዘስዓበሉ መቑረጽቲ እግሪ ካብ ብጾቱ ምትራፉ ኣይተዋሕጠሉን። ብስንካሉ ዘይኮነ፣ ብሰንኪ ስንክልንኡ ካብ ቅድመ ግንባር ምእላዩ ኣዝዩ ኣጉሃዮ። ዕረ እናጠዓሞ ድማ ናብቲ ኣብ ሱዳን ተደኪኑ ዝነበረ መዓስከር ጀልሃንታ ኣምርሐ። እንዳ ስንኩላን ኣብ ናቕፋ ተኣኪብና፣ ካብኡ ድሕሪኡ ንጀልሃንታ ከድና ማለት እዩ። ሽዑ ናብ ካርቱም ተመዲበ፣ ክፍሊ ገንዘብ ማለት እዩ። ኣብ ካርቱም 82 ተመዲብና ከድና። ድሕሪ እዚ ሻድሻይ ወራር ውድእ ምስ በለ፣ ድሕሪኡ 85 ከዓኒ ንሂምቦል ተመሊሰ። ኣብ ሂምቦል ከም ዋና ካሸር ኮይነ ናይቲ ምሉእ ውድብ እሰርሕ ነይረ ማለት እዩ። ስጋብ ሕጂ እውን ምስ ሚኒስትሪ ፋይናንስ እየ ዝሰርሕ። ተጋዳላይ ኣብ ፈቐዶ ጎቦታትን ስንጭሮታትን እናሓደረ፣ ነቲ ኣብ መላእ ኤርትራ ሰፊሩ ዝነበረ ጸላኢ በርቂቑ ንኽኣሊ ኣብ ዝገብሮ ዝነበረ ርብርብ ብተወፋይነት ይምክት። ንስለ መሰል ኤሪትራውያን ይቃለስ ስለ ዝነበረ ድማ፣ ነፍሲ ወከፍ ዝዓረደሉ መሬት ኤርትራ ዓዱ፣ ነፍሲ ወከፍ ሕብረተሰብ ድማ ሓዉ ክኾኖ ናይ ግድን ነበረ። የግዳስ፣ ኣብ ማእከል እቲ ዝዓበኻሉ ሕብረተሰብን ዓድን ኮንካ ክትጋደል ግን ዝያዳ ጽንኩር ይገብሮ። ተጋዳላይ ክፍላይ ማንጁስ እውን ድሕሪ ታዕሊም ናብታ ኣብቲ ዝዓበየሉ ከባቢ ኳዜን ዓሪዳ ዝነበረት ኣሃዱ እዩ ተመዲቡ። ኣብ ዝዓበየሉ ቦታን ኣብ ጥቓ ስድራ ቤቱን ደቂ ዓዱን ኮይኑ እዩ ዝጋደል ነይሩ። ኩሉ ንጥፈታቱ ብቐረባ ናብ ወላዲቱን ቤተሰቡን እናበጽሐ ድማ የሸግሮ ነበረ። ኣብዚ ኣጋጣሚ ካልእ ንኽትሰምዖ ዘገርም ነገር ተኸስተ። ሓደ ሰብ ኣብ ማእከል ዓዲ ኮይኑ መርድእ ንምንጋር ብዓውታ ኣውያት ኣስምዐ። ነዚ ድምጺ ዝሰምዐ ማንጁስ ነገረ ወዲ ዓዲ ኣእዛኑ ጸለወ። ነቲ ዝሰምዖ ድምጺ ግን ምእማኑ ሰኣኖ። እቲ ኣብ በሪኽ ቦታ ብምውጻእ ንነበርቲ እቲ ከባቢ መርድእ ዝሕብር ዝነበረ መኣዊቲ ሓበሬትኡ ኣመሓላሊፉ ተመርቀፈ። ኣደ ሻሹ ሰይተቦይ ገብረስላሴ እየን ዓሪፈን። ኣደ ሻሹ ወላዲት ተጋዳላይ ክፍላይ እየን። ተጋዳላይ ክፍላይ ጸላኢ ንምምካት ሃገራዊ ዕማሙ እናፈጸመ እንከሎ ሞት ወላዲቱ ብሃንደበት ተረድአ። ንምዃኑ ብዛዕባ እዚኸ ተጋዳላይ ክፍላይ እንታይ ተዘክሮ ይህልዎ? ናይ ኣደይ እንታይ ሽሞ? ኣነ ኳዜን እንደ ዓድና። ሕጂ ንሳ ንዛግር ማጨሎት ኢላ ኣምና ተኽለ ወሪዳ ነይራ። ኣብ ዛግር ስለ ዝዓረፈት፣ ሕጂ ዓዜን ኢና ነርና ሻ። እቲ ሬሳ ኸዓ ናይ ኣደይ ከዓኒ ብዓዜን ተሰኪሞም ሓልፉ። ኣነ ኣይፈለጥኩን። ደሓር ኣብታ ዘለናያ መስርዕ ኣብኣ ኮይኖም ኣውዮም፣ ሻሹ እያ ሽማ። ሻሹ ሰይተበቀሽ ገርላሰ ዓሪፋ ምስ በሉ ሰሚዐ ሰንቢደ በቃ። ግን ሽኡ ኣብቲ እዋንቲ ተጋዳላይሲ ኤይ ኤይ ክብል ክሓዝን ክበኪ ገለመለ ኣይትጽበን ኢኻ። ኣዲኡ ከምዚ ኮይና ከይብሉኒ ኢለ ሕጂ በኽዩ ገለ ከይብሉኒ ግን ክነግሮም ከኣለኒ ኢለ። እዛ ተኣወየት እኳ ኣደይ እያ ገለ ኢለ። ኣይኮነትን ኢሎም። ከመይ ጌርካ ዲኻ መይታ ደኣኒ ዘይትበኪ ወይ ከኣኒ እንታይ ኾንካ ስቕ ኢልካ? እዋ፣ እንታይ እሞ ኣነስ ተጋዳላይ እየ። ክንደይ ብጾትና ስውኡ ገለመለ ኣደይ እምበር ኢለዮም። ኣብቲ ናይ ኣደይ ክሳተፍ ኣይከኣልኩን፣ ግን ከም ሰብ ስምዓካ እዩ፣ ኣዴኻ መይታ ርዳእካ እዩ። ግን ልዕሊ ኩሉ እቲ ዕላማ ዘለኻዮ ከኣኒ ዋላ ኣዴኻ ዘይኮነሲ እቶም መንእሰያት ምሳኻ ዝጎዩ ተሰዊኦም እንዳርኣኻ ኣልዒልካ እንዳኸድካ ብዛዕባ ኣዴኻ ክትሓስብ ደስ ኣይብለካን እዩ ማለትሲ። ከም ተጋዳላይሲ ዋላ እውን በዲኡ ሓስብ ከይብሎኻ ስምዓካ እዩ። ካብ ዝተበገሰ ኣነ ሕጂ ቁሒመ እያ ስቕ ኢለ። ኣብታ ፍልይቲ ናይ ኲናት ህሞት ወተሃደራት ደርግ ሞትዋል እኮ ሞይቱ እዩ ብምባል ገዲፎሞ ዝኸዱ፣ እቲ ብሃንደበት ሞት ወላዲቱ ዝተረድአን እናሰምዐ ዘይቀበረን ተጋዳላይ ክፍላይ ማንጁስ፣ እንሆ ናጽነት ሃገሩ ሪኡስ ኣቦ ሸሞንተ ውሉድ ኮይኑ ይርከብ። ንሱ ኣብዚ ቅድሚ 44 ዓመታት ጅግንነት ዝፈጸመሉ ቦታ ንፋስ ናጽነት እናስተማቐረ እዩ። እቶም ይስውኡ ዘይበልናዮም ተሰዊኦም፣ እቶም ክንድሕን ዘይበልና ድማ ኣቲና ብምባል ነቲ ውዕሎ ዝዝክሮም። ናይ ብሓቂ፣ ሽዑ ኣብ ከምዚ ክትበጽሕ ገለ ኣይትጽበን ኢኻ። ግን ዋላ እቲ ስንካሌኻ እውን ንኸምዚ ኢልካ ተጸቢኻ ውላድ ወሊድካ እሞ ሸሞንተ እኪልካ ጓል ኣላሃኒ ንባዕላ ሕጂ ኣባሓጎ ኮይነ ዝወለደት። ሕጅስ ነዚ ናይ ብሓቂ ኣነ ዋ ካልኣይ ፍጥረት እዩ ማለት እዩ። መይተስ ተሲኤስ ኣብ ከምዚ ውላድ በጺሐስ ናጽነት ሪኤስ እዚ ካብዚ ዝዓቢ ነገር የለን ብህይወትካ ክትሪኦ ከለኻ ማለት እዩ። ምኽንያቱ ክስለፍ ከለኻ ክስዋእ ጥራይ ኢኻ ትሓስብ እምበር ኣብ ከምዚ ደረጃ ክትበጽሕ ኢልካ ኣይትሓስብን ኢኻ። ስለዚ እቲ ስንክልና ዋላ ሓንቲ ዝስምዓኒ ብስንካለይ እውን የብለይን። ምኽንያቱ እቲ ዕላማ ናጽነት ምምጻእ ስለ ዝኾነ ናጽነት መጺኡ ድሕሪ ናጽነት ከኣ መሊስካ ኣብ ውላድን ኣብ ሓዳርን በጺሕና፣ እዚ ንዓይ ቀሊል ጸጋ ኣይኮነን፣ ዓቢ ጸጋ እዩ።